ሰላምን ጥዕናን ንዓኹም ይኹን ዝኸበርኩም ሰማዕትና። ርእስተ ዜናታት ብምቕዳም ንሎሚ ረቡዕ ባሕቲ መጋቢት ዝተዳለወ ሓፀርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም ንዕድም። ብ3D ፕሪንተራት ዝፈርዩ ብረታት ብቁፅሪ እናወሰኹ ምምጾም ተገሊጹ። መሸጣ መጻሕፍቲ ብ2.4 ሚእታዊት ምጉዳል ኣርእዩ። ኣብ መደበር ፖሊስ ኖርሾፒንግ ሓደ በዓል መዚ ፖሊስ ተጠቂዑ። ናይዚኦምን ካልኦትን ዜናታት ዝርዝራት ድሕሪ ዝሓጻር መሰጋገሪ ተጸበዩና። ደጊምና ምሳና ክትጸንሑ ንዕድም። ክኢላታት ሽወደንን ኣውሮጳን ብ3D ፕሪንተራት ዝፈርዩ ዘለዉ ብረታት ኣመልኪቶም መጠንቀቕታ ኣመሓላሊፎም። እዞም ብ3D ፕሪንተራት ዝፈርዩ ዘለዉ ብረታት ተኸታቲልካ ዋንነቶም ከተረጋግጾ ዘሸግሩ ምዃኖም ብሓደ ወገን፣ ኣፍረይቶም ከኣ ምስ ዝኾነ ገበናዊ ጉጅለ ምትእስሳር ዘለዎም ብዘይምዃኖም በቲ ካልእ ወገን ዓብዪ ብድሆ ምዃኑ ፖሊስ ገሊጾም ኣለዉ። ምስልታት ብረታት ብኦንላይን ብቐሊሉ ዝርከብ ምዃኖም እቲ ናይ ምሕታም ቴክኖሎጂ ከኣ ኣዝዩ ምርቓቑ ነዚ ሽግር ኣጋዲድዎ ኣሎ ክብል ኣብ ብራስለስ ዝመደብሩ ክኢላ ምስግጋር ኣጽዋር ኒልስ ዱኬት ኣመልኪቱ ኣሎ። ኣብ 2022 መሸጣ መጻሕፍቲ ብ2.4 ሚእታዊት ምጉዳል ኣርእዩ። እዚ ኣብ ዝሓለፋ 8 ዓመታት እተረኣየ ፋልማይ ምንቁልቋል ዋጋ እዩ ተባሂሉ ኣሎ። ዘለናዮ ዓመት ንመሸጣ መጻሕፍቲ ምቹእ እዩ፣ እንተኾነ ግና መጻሕፍቲ ህጻናት ምጉዳል ኣርእዩ ኣሎ ክብል ዋና ኣካየዲ ስራሕ ማሕበር ኣሕተምቲ ሽወደን ሚካኤል ዘብሮድስኪ ገሊጹ ኣሎ። ኣብ ስቶክሆልም ወናኒ ቤተ መጻሕፍቲ ሄደንግረስ ዝኾነ ኒኮላስ ቢዮርኮልም እዚ ስታትስቲክስ ከም ዘገረሞ ድኳኑ ትሸጦ መጻሕፍቲ ከኣ ወሰኽ ኣርእዩ ምህላው ንሬድዮ ሽወደን ገሊጹ ኣሎ። ትማል ድሕሪ ቀትሪ ኣብ መደበር ፖሊስ ኖርሾፒንግ ሓደ በዓል መዚ ፖሊስ መጥቃዕቲ ከም ዝወረዶ ተፈሊጡ። ነዚ መጥቃዕቲ ፈጺሙ ብዝብል ዝተጠርጠረ ሰብ ኣብ ኢዱ ስሕለት ሒዙ ምንባሩን ብኻልእ ኣባል ፖሊስ ብጥይት ተወቂዑ ናብ ሆስፒታል ከም እተወስደን ሬድዮ ሽወደን ሓቢራ ኣላ። እቲ ብስሕለት ከቢድ ማህሰይቲ ዝወረዶ በዓል መዚ ፖሊስ ናብ ሆስፒታል ከም እተወስደን ኣብ ርጉእ ኩነታት ከም ዝርከብን እታ ሬድዮ ወሲኻ ገሊጻ ኣላ። ነዚ ፈተነ ቅትለት ዝምልከት ኣፈናዊ ምርመራ ዝጀመረ ኮይኑ፣ ሃገራዊ ጉጅለ ሃንደሳ ኣብ ኣፍ ደገ እቲ መደበር ፖሊስ ዝተረኽበ ኣቕሓ ምምርማሩ ተፈሊጡ ኣሎ። ጃምላዊ ፍርያት ሽወደን ምስ ሳልሳይ ርብዓዊ ዓመት ብምውድዳር ኣብ ራብዓይ ክፋል ዓመት 2022 ብ0.9 ሚእታዊት ምንቁልቋሉ ካብ ስታትስቲክስ ሽወደን እተረኽበ ሓበሬታ ኣመልኪቱ። እዚ ካብ ትጽቢት ንላዕሊ እተኸስተ ምንቁልቋል ምዃኑ ተገሊጹ ኣሎ። እዚ ምንቁልቋል ቁጠባ ኣብ ዝተፈላለያ ጽላታት ይረአ ምህላው ዝገለጸ እቲ ስታትስቲክስ፣ ሃልኪ ስድራ ቤታትን ወፍሪ ኢንዱስትሪን እውን ምጉዳሎም ወሲኹ ገሊጹ ኣሎ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ትማል ምሸት ኣብ ሰማያት መላእ ሽወደን ሰሜናዊ ብርሃናት ተራእዮም። እዚ ንኻልኣይ መዓልቲ ብተኸታታሊ ከም እተራእየ ሬድዮ ሽወደን ጸብጺባ ኣላ። እዚ እዋን ጸሓይ ዝደመቐትሉ ግዜ ስለ ዝኾነ እዮም እዞም ብርሃናት ኣብ ሰማይ ዝረኣዩ ዘለዉ ክብል ኣካየዲ መርበብ ሓበሬታ ኖርስከንስፍሪግ ካርል በርትራንድ ገሊጹ ኣሎ። ድሕሪ 26 መዓልታት እዞም ብርሃናት ደጊምና ክንርእዮም ዕድል ኣሎ ክብል በርግስትራድ ወሲኹ ገሊጹ ኣሎ። እምበኣር ክቡራት ሰማዕትና፣ ንሎሚ ረቡዕ ባሕቲ መጋቢት ብሃርሜኒ ሚድያ ዝተዳለዉ ሓፀርቲ ዜናታት ሃገራት ኖርዲክ እዞም ክሳብ ሕጂ ክተከታተልዎም ጸናሕኩም እዮም። ምሳና ብምጽናሕኩም ኣዚና ነመስግን። ሰላም።